سلام كما يتوعلو كبرى سمعتنا زهر ميني ميديايو نلوم ربع 26 تقمت زدالنا يوم حصرت زيناتات هاجرات نورديك اسعبنا خنقربلكم هنا نمكتالكم نعدم ቋንቋ ሽወደን ብግቡእ ዘይምምላኽ ስራሕ ንዝደልዩ ዕንቅፋት ይኸውን ኣሎ ተባሂሉ ሽወደን ምስ ቱርክ ጽቡቕ ዝምድና ክህልዋ ከም እትደሊ ገሊጻ ኣብ መመንጨው ፀዓት ንፋስ ዝተገብረ ወፍሪ ክደናጎ ይኽእል እዩ ተባሂሉ አርስተ ዜናታት ክሰምዑ ጸኒሕኩም ክብራ ሰማዕትና ዝርዝራቱ ነው ኣብ ወጻኢ ዝተወልዱን ቋንቋ ሽወደን ብግቡእ ዘይመልኩን ዜጋታት ዝተሓተ ስራሕ ንምርካቡን ከይተረፈ ይሽገሩ ምህላዎም ብማእከል ቢዝነስን መጽናዕትን ተኻይዶም ናብ ኣስራሕቲ ዝተላኩ ክልተ ዳሳሳት ኣመልኪቶም ሽወደንኛ ምንባብን መጽሓፍን ኣብ ናእሽቱ ሽቕለቱን ከይተረፈ ኣዝዩ ኣገዳሲ እናኾነ እዩ ዝመጽእ ዘሎ ክብል ኣብ ዩኒቨርሲቲ ስቶክሆልም ፕሮፌሰር ስነ ቁጠባ ከምኡውን ሓደ ካብ ኣዳለውቲ ዝመጽናዕቲ ዝኾነ ኦሎፍ ዳንሩት ገሊጹሎ ብመሰረት ጸብጻብ ሬድዮ ሽወደን ሓድሽ ዝቆመ መንግስቲ ሽወደን ምስ ቱርክ ጽቡቕ ዝምድና ክህልዎ ከም ዝደሊ ኣባል ሰልፊ ሞደራትናን ሚኒስተር ምክልኻልን ሽወደን ፖል ጆንሰን ንሬድዮ ሽወደን ሓቢሮም ናብ ወታደራዊ ኪዳን ሰሜን ኣትላንቲክ ኔቶ ምጽምባር ኣብ ጉዳያት ወጻኢ ሽወደን ናይ ቀዳምነታት እዩ ዝበለ ጆንሰን ቱርክን ሃንጋርን ኣብ ዝሕቶ ኣባልነት ሽወደን ዕንቅፋት ኮይነን ምህላውን ወሲኹ መልኪቱ ብዘይካዚ ሽወደን ንዩክሬን ምዕቡላት ኣጽዋር ብሓገዝ ክትህብ ምዃና ጆንሰን ቃል ኣትዩሎ ኣብ ሉድቪካ ዝርከቡ ሰራሕተኛታት ሂታቺ ኤነርጂ ንኽብሪ ናብራ ኣብ ግምት ዘእተው ወሰኽ ደመወዝ ክግበረሎም ተስፋ ገይሮም ምህላዎም ገሊጾም መጠን ዝቕባበ ከም ዝብል ዝገብር እዩ ብምባል ማሕበራት ንግድ ኣብ ምውሳኽ ደመወዝ ጥንቃቐ ክግበር እየን ዝምኽራ ሰራሕተኛ ፋብሪካ ሚካኤል ፐርሾን ኩሉ ሰዓት ናይ 2.5 ሚእታዊት ወሰኽ ሸቶ ኢና ክንገብር ጸኒሕና መታን ናይ 4 ወይ 5 ሚእታዊት ክንረክብ ስለምንታይ ብሓንሳብ ናይ 10 ሚእታዊት ሸቶ ዘይንገብር ክብል ኣብዚ መትከል ማሕበራት ንግድ ከም ዘይሰማማዕ ምስ ሬድዮ ሽወደን ኣብ ዝገበሮ ቃለ መሕትት ገሊጹሎ ሓድሽ የማናይ ቀጽሪ መንግስቲ ክሪስተርሰን ዝኣተወ ስምምዓት ነቲ ኣብ ገማገም ባሕሪ ዝርከብ መመንጨው ፀዓት ንፋስ ዝሃስዩ ክብሉ ክኢላታት ኢንዱስትሪ ፀዓት ንፋስ ሻቕሎም ይገልጹለው እዚ ኣብ ጉዳይ መመንጨው ፀዓት ንፋስ ዝተበጽሐ ሰነዳዊ ስምምዕ ነቲ ኣቐዲሙ ዝተኸተመ ስምምዓት ዝስርዝ ምዃኑ ቀንዲ ምኽንያት ሻቕሎም ምዃንዮም እዞም ክኢላታት ዝገልጹ ዘለው ብምኽንያት እዚ ሓድሽ ሕግታት ተወጢኖም ጸንሑ ወፍርታት ክደናገዩ ይኽእሉ እዮም بمسارات مجلسي محبر ممنجو ساعات نفاش ودن مس هارميني ميديا خمز لهم كبرات سمعتنا أمو داتا بمرخب بزحان عالمنا زرس حساب الناتبه لزيطوعن العلي 5 عامتات أكالاتو تحاتيبو زي فلتن إيران وبحتوي أما بل 9 عدميو بسنبت عارفو كان موتو حيدتا ورحا قدما بيلو حنساب كم تحاتبه زي قلت أبصاب بي بي سي ما ينسامنان كحممني وزبل فرحين العلو فرق زمن كي تحاسب خصن حكام زغبرو وسيخا صبصيبا ابدوب ايران ابتركب اورجا فارس قمت زبحتاوي دك عدو كحصب بزح دفافو وقان تنبرو ل 10 عامتات كحنقد دحر مصنح قدم حيدتا ورح تحاسبيو دحرزي نوح كي صنح ز حمم زبحتاوي ز حلف سنبت مماتو ناغلغلوت زينا ايران بمتقاس بي بي سي صبصيبالا مبارك برا سمعتنا نلوم ربع 26 تقمتي بهارميني ميديا استدالو حصرت زيناتات هاجرات نورديك بز تفصيوم አለው ስለምከታልኩም አዚና ነመስግን ሰላም هارموني ميديا ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ